ሎማዓንቲ ናይ ክልተ ፍቑራት ታሪክ ክነግረኩም። እቲ ዛንታ ንዓይ ብጣዕሚ ስለ ዘምሐረኒ ንዓኹም እውን ከምህረኩም ይኽእል እዩ ኢለ እየ ኣምፂኤልኩም። መብዛሕትኡ ግዘ ወዲ ሰብ ብኢዱ ልክዕ እዩ ዝረክብ። ማለተይ ኣቦታት እንትምስሉ ዝዘራእኻዮ ኢኻ ትዓጽድ ኢሎም ይዛረቡ። ንሕና እውን ኩሉ ነገር ብንሰርሖ ነገር ኢና እንፍደ። ጽቡቕ እንተሰሪሕና ጽቡቕ ይጸንሐና፣ ሕማቕ እንተሰሪሕና ኸዓ ብኡ ልክዕ ሕማቕ ይጸንሐና። በቃ እስከ ናብቲ ዛንታ ክነግረኩም፣ ሓሳብኩም ትህብሉን ትመሃሩሉን። ሳምሶም ትምህርቱ ብጣዕሚ ጎበዝን ፈጣንን ስለ ዝነበረ ብዘጋጠምዎ ፈተናታት ኩሎም እናሰገረ ናይ ዩኒቨርሲቲ ትምህርቲ ወዲኡ ተመረቐ። በዚ ምኽንያት እውን ስድርኡ ኣብ ገዛ ንእሽተን ምጥን ዝበለ ዝግጅት ተዳለወ። ኣብቲ ሽዑ ዕለት ዘይከም ቀደማ ሓንቲ ሳምራዊት እትበሃል ጓል መንደሩ ሙሉእ መዓልቲ ምስኡ ወዓለት። ቅድሚ እታ ዕለት ከም ደቂ መንደር ሰላምታ ይበሃሃሉ እኳ እንተኾኑ፣ ግና ኸዓ ከምዚ ብጣዕሚ ተቐራሪቦም ኣይፈልጡን። ናብ ዝኸዳ ደድሕሪኡ ኣብ ሓጎሱ ማዕረ ምስኡ ተሓጒሳ ወዓለት። ኩሉ ነገር ዝፍጠር በጋጣሚ እዩ እሞ፣ ድሕሪ እዛ መዓልቲ ግና እቲ ምቅርራብ ጠንከረ። ሳምሶም ተመሪቑ ስራሕ እንተይሓዘ ምንም ዓይነት ምስ ጓል ርክብ ክጅምር፣ ፍቕራዊ ርክብ ክምስርትን ሓሲብዎን ደልይዎን ኣይፈልጥን። ግና ምቅርራብ እንትጥንክር ለውጢ ይመጽእ እሞ ሳምሶም ብሳምራዊት ተሰዓረ። ኣብቲ መጀመርያ ጥብቕ ኢላ ዝነበረት እኳ ሳምራዊት እንተኾነት፣ ድሓር ግና ሳምሶም እውን ድሌቱ፣ ቅርበቱ ወሰኸ። ሓሳቡ፣ ጭንቀቱ፣ ዕላምኡ ንድሕሪት ኢሉ ጎና ጎኒ ስራሕ ምድላይ ምስኣ ጽቡቕ ዝኾነ ፍቕራዊ ርክብ ጀመረ። ሓደ መዓልቲ ኣዲኡ ንሳምሶም ጸዊዓ ኣብ ቅድሚኣ ኮፍ ምስ ኣበለቶ፣ ሃንደበት ንብዓታ ጸረር ኢሉ ክወርድ ጀመረ። ሳምሶም ደንገጸ። ናይ ኣዲኡ ናይ ንብዓት ምኽንያት እንታይ ምዃኑ ከይፈለጠ ብጣዕሚ ብምርባሽ እናደጋገመ ክሓታ ጀመረ። ኣዲኡ እውን ፈለማ ንኽረጋጋእ ምስ ነገረቶ፣ ብዛዕባ እቲ ዝጸወዐትሉ ጉዳይ ክትዛረብ ጀመረት። ብኣና ምኽንያት ሓሳብካ ተሰሪቕካ ካብ ትምህርትኻ ከይትተኣጓጎል ኢለ እየ እምበር፣ ኣብ ሕማቕ ህይወትን ናብራን እየ ነይረ። እዚ ሰብኣይ ካብዚ ገዛ ይውጸለይ በለቶ። እዚ ሰብኣይ ዝበለቶ ንበዓል ገዝኣ ዝኾነ ንሳምሶም ኣቦኡ ኸዓ ዘይኮነ፣ ማለተይ ንሳምሶም ከዓ ሰብኣይ ኣዲኡ ዝኾነ እዩ። ሰብኣይ ኣዲኡ ምስ ኣዲኡ ምንባር ዝጀመሩ ሳምሶም ገና ወዲ 2 ዓመት እናሃለወ እዩ። ኣብቲ ሽዑ ግዘ ልክዕ ከም ዓብዪ ሰብ ንሳምሶም ኣፍቂዳ እያ ነቲ ምስቲ ሰብኣይ ሓዳር ዝመስረተት። መጀመርታ ሳምሶም ይጸልኦ እኳ እንተነበረ፣ ድሓር ግና ንዓርሱ እናእመነ ብርእሱ ተቐቢልዎ ምንባር እዩ ዝጀመረ። ካብቲ ሰብኣይ እውን በዲኡ ጥራሕ ዝረኽባ ሓፍቲ ኣለቶ። ኣዲኡ ካብ ገዛ ይውጸለይ ክሳብ ምባል ዘብጽሓ ነገር ክበርሀሉ ኣይከኣለን። ክልቲኦም ኣዲኡ ኾነት እቲ ሰብኣይ ዕድሚኦም ድፍእ ዘበሉ ስለ ዝነበሩ፣ ኣብቲ ግዘ ንኽፈላለዩ ምግባር ጽቡቕ ከም ዘይኮነ ብምሕሳብ፣ መሕመይ ጎረቤት ከም ዝገብሮም ብምሕሳብ፣ ነዲኡ ከእምና ይሞክር። እንተ ንሳ ግና ከምዚ እንዳበለት ምእማን ኣበየት። ኣቦኻ ብጣዕሚ እዩ ሰታይ። ካብ ቀደም እውን ብጣዕሚ እዩ ገዲድዎ። ኩሉ ግዘ ሰትዩ ሰኺሩ እዩ ዝኣቱ። መጺኡ እውን ሓሊፉ ከይድቅስ ንዓይ እናወቕዐ ንሓፍትኻ እናጸረፈ እዩ ዝሓድር። ካሊእ ይትረፍ ኣነን ሓፍትኻን ደገ ዝሓደርናሉ ግዘ ኣለና እዩ ክትብል ንሳምሶም ነገረቶ። ሕዚ እውን ንብዓታ እንዳፍሰሰት እያ ተዛሪባቶ። በተን ዝነጥባ ንብዓት እናተረበሸ ክሓስብ ጀመረ። ኣቦኡ ንሱ ሃይስኩል እናሃለወ ዋላ ይሰቲ ነይሩ እዩ። ግና ኸዓ ራብሻ ዝበሃል ኣይነበሮን። መጺኡ ድራር እኳ ከይሓተተ እዩ ሓሊፉ ዝድቅስ ነይሩ። እንተ ሕዚ ግና ኣዲኡ ከም እትብሎ ዘላ ብጣዕሚ እናሓዘነ ከእምናን ንእኡ እውን ክዛረቦ ጀመረ። ግና ምንም ዓይነት ለውጢ ክረክብ ኣይከኣለን። ኣዲኡ እውን ኣብ ሓሳባ ጸኒዓ ይውጸለይ፣ ካብዚ ገዛ ይውጸለይ በለት። ኣቡኡ እዚ ኩሉ ነገር ዝተፈጠረ ሳምሶም ካብ ዩኒቨርሲቲ ተመሪቑ ምስ መጸ ስለ ዝኾነ ናይዚ ኩሉ ነገር ገባሪ ሳምሶም ምዃኑ ኣሚኑ ንዓኣን ንወዳን ከም ዝሰርሐሎም ፈኪሩ ክዳውንቱ ጠቓሊሉ ኣብ ቢጫ ፔስታል ገይሩ ገዝኦም ገዲፉሎም ወጸ። ናይ ኣቡኡ ምውጻእ ግና ዕረፍቲ ኣስኢንዎ ንሳምሶም። ሕልፍ ሓሊፉ እቲ ኣቡኡ ኣዲኡ ኣብ ገዛ በይና ኣብ እትኾነሉ ሰዓት እናተጸበየ ንገዛ ብምኻድ ዘየድሊ ባእሲ እናፈጠረ ይኸይድ። ሳምሶም እንተጠንቀቖ ክሰምዖ ግዲ ኣይከኣለን። ድሕርዚ ሓድሽ ዕረፍቲ ዘስእን ሓሳብ ተፈጠረ። ኣቡኡ ቅድሚ ምስ ኣዲኡ ምምርዓዉ ብዕድመ ካብኡ ዝበለጹ ቆልዑ ስለ ዘለውዎ ብዙሕ ዓመት ጸኒሑስ ጥራሕ ኢዱ ኣይወጽን፣ ዝግብኦ ሃቦ እንተዘይኮይኑ ክትናሳሕ ኢኻ እናበሉ እቶም ደቁ ከፈራርሕዎ ይጅምሩ። ሳምሶን ኣብዚ ሰዓት ኩሉ ናቶም ፈኸራን ምፍርራሕን ከም ቁም ነገር እንተይቆጸሮ ስርሑ ምድላይ ቀጸለ። ኣብዚ እዋን እዚ ምስ ሳምራዊት ዘለዎ ምትእስሳር እናሰጠመ፣ ርክቦም እናመቀረ፣ ካብ ደገ ናብ ገዛ ምእታው ጀሚራ። ምስ ኣዲኡን ሓፍቱን ደስ በሃሊ ርክብ ፈጠረት። መቸም ወላዲት ዝኾነ ነገር እንተርእያ ብጽቡቕ ነገር ብጣዕሚ እንድያ እትሕጎስ። ኣዲኡ ንሳምሶም እውን በል ቀልጢፍካ ስራሕኻ ሓዝ እሞ ተመርዓው እናበለት ክትቅስቅሶ ክተተባብዖ ጀመረት። እዚ ሓሳብ እዚ ናቱ ሓሳብ እውን ስለ ዝነበረ ደኺሙኒ ሰልቺኒ ከይበለ ለይትን ቀትርን ስራሕ ኣብ ምድላይ የሕልፎ። ብሳምራዊት እውን ልዑል እምነት ኣለዎ። ምኽንያቱ ኣብቲ ሰዓት ስራሕ ገንዘብ ዝበሃል የብሉን። በዚ እውን ምንም ኣብ ዘይብሉ ምስኡ ፍቕሪ ምጅማራ ሓቀኛ ፍቕሪ ከም ዝኾነን ዕድለኛ ምዃኑን ይሓስብ። ድሕሪ ዝተወሰነ ግዘ ሰብኣይ ኣዲኡ ሓድሽ ሓሳብ ሒዙ ቅልቅል በለ። ንሱ እውን እቲ ገዛ ተሸይጡ ዝግበአኒ ብፅሒተይ ይወሃበኒ ኢሎም ክሲ መስረቱ። በዚ መሰረት እውን ኣዲኡ መልሲ ንምሃብ ቤት ፍርዲ ተመላለሰት። እዚ ናይ ቤት ፍርዲ ኩነታት ንሳምሶም ብጣዕሚ ብሓይሉ ዕረፍቲ ኮነ ቅሳነት ከልኦ። ምስ ኣዲኡ ናብ ቤት ፍርዲ ንኽመላለስ እቲ ስራሕ ምድላይ ጠጠው ኣበሎ። ድሕሪ እቲ ክሲ እናጠንከረ ንግሆ ምሸት ናብ ቤት ፍርዲ ምምልላስ ኮነ። ሳምሶም እውን ምንም ዕረፍቲ ዝበሃል ክስእን ጀመረ። ኣብዚ መንጎ እዚ ሳምሶም ብዙሕ ዘየስተውዓሎ ነገር ተፈጠረ። ንሱ እውን ምስ ሳምራዊት ዝነበሮ ርክብ ይቕንስ ከም ዘሎ ልቢ ክብለሉ ኣይከኣለን። ደሓር ግና ኮፍ ኢሉ ብዙሕ እንትሓስብ ሳምራዊት ብዘይሓሰቦ፣ ብዘይተጸበዮ፣ ብዘይተለመደ መንገዲ ብዙሕ ለውጥታት ክተርኢ ጀመረት። ርክቦም እውን ኣይከም ቀደሙን። ሳምራዊት ቀስ ብቐስ ካብኡ ትርሕቕ ከም ዘላ ይርድኦ ኣሎ። በቲ ሓደ ወገን ናይ ኣዲኡ ናይ ቤት ፍርዲ ጉዳይ፣ በቲ ሓደ ወገን ድማ ናይ ሳምራዊት ጸባይ ምቅይያርን ካብኡ ምርሓቓን፣ በቲ ካሊእ ወገን ከዓ ስእነት ስራሕ ተደማሚሮም ህይወቱ ትርጉም ኣልባ ኮይኖሞ። ሳምራዊት ቀስ ብቐስ ካብኡ ትርሕቕ ከም ዘላ ይርድኦ ኣሎ እዩ። በቲ ሓደ ወገን ናይ ኣዲኡ ናይ ቤት ፍርዲ ጉዳይ፣ በቲ ሓደ ወገን ድማ ናይ ሳምራዊት ጸባይ ምቅይያርን ካብኡ ምርሓቕን፣ በቲ ካሊእ ወገን ከዓ ስእነት ስራሕ ተደማሚሮም ህይወቱ ትርጉም ኣልባ ኮነቶ። ብሓደ ግዘ እውን ብሕታውነት ተሰምዖ። ቀሪቡ ንሳምራዊት ናይ ጸባያ ምቅይያራ ምኽንያት እንትሓታ ምንም ግልጺ ጌራ ዝተዛረበቶ ነገር የለን። ትገብራ ነገር እንተነበረት ምኽንያት እንዳደርደረት ካብኡ ምርሓቕ እዩ። ሓደ መዓልቲ ሳምሶም ብግዘ ወክ እናገበረ ንገዝኡ እናኸደ እናሃለወ ክልተ ሰባት ይከታተልዎ ከም ዘለዉ ኣስተውዓለ እሞ፣ ስዳርኡ ኣቀላጢፉ ምኻድ ጀመረ። ሓደ መዓልቲ ሳምሶም ብግዘ ወክ እንዳገበረ ንገዝኡ እናኸደ እናሃለወ፣ ክልተ ሰባት ይከታተልዎ ከም ዘለዉ ኣስተውዓለ። ኣብዚ ሰዓት ምቕልጣፍ ጀሚሩ ምኻዱ ቀጸለ። ንሶም እውን ብድሕሪቱ መጺኦም ርእሱ ወቕዕዎ። ወደቐ እሞ፣ እቲ ሓደ ኣብ እዝኑ ጽግዕ ኢሉ፣ "ነቦና ዝግብኦ ሃብዎ፣ እንተዘይኮይኑ እዚ ናይ መጀመርያ ምልክት እዩ" ኢሎም ኣብ ዘለዎ ገዲፎሞ ኸዱ። ብሰባት ሓገዝ እውን ናብ ገዝኡ ኣተወ። ብድሕሪ እዛ መዓልቲ ብዛዕባ ኣዲኡ ኣብዚሑ ክጭነቕ ጀመረ። ብዝበለጸ እውን ሓደ ናይ ሕጊ ኣማኻሪ ዘማኸሮ ዕረፍቲ ከልኦ። እቲ ናይ ሕጊ ኣማኻሪ ዝበሎ፣ "ካባኻ ንላዕሊ ኣዴኻ እያ ኣብ ሓደጋ ዘላ። ምኽንያቱ ድማ ኣዴኻ ሓደ ነገር እንተኾይና፣ እቲ ገዛ ይኹን ውርሲ ማዕረኹም እዩ ክምቀል፣ ማዕረኻን ማዕረ ሓፍትኻን። ሓፍትኻ ኸኣ ከምቲ ዝበልካኒ ነቦኣ ትፈቱ እያ። ስለዚ ብተዘዋዋሪ ፍርቂ ረኺቦም ኣለዉ። በዚ እየ ኸኣ ኣዴኻ ኣብ ሓደጋ እያ ዘላ ዝበልኩኻ" ዝብል ዘረባ ብዛዕባ ኣዲኡ ዝበለጸ ክጭነቕ ገበሮ። ኣብ ጎኑ ኮይኑ ዘማኽሮ ሰብ የብሉን። ሳምራዊት እውን ብዘይ ምንም መብራህርሂ ሙሉእ ብሙሉእ ገዲፋቶ። እንተደወለላ ኣይተልዕልን። ድሒሩ ግን ከም ዝሰምዖ ምስ ካሊእ ወዲ ፍቕሪ ምጅማራ ሰምዐ። ተሪፋቶ ዝነበረት ተስፋ ተጸንቂቓቶ። ሓደ መዓልቲ እውን ብዓይኑ ምስቲ ሓድሽ ኣፍቃሪኣ ክትሰዓዓም እንትሪኣ ብጣዕሚ ተጎድአ። ህልኽን ጽልእን ተሓዋዊስዎ። ኣብ መንጎ እዚ እናሃለወ ስልኪ ይድወሎ። ሆስፒታል ይጽዋዕ። ኣዲኡ ብባጃጅ ተገጭያ ተባሂሉ። ግና እቲ ዝገጨዎ ኣይተተሓዘን። በዚ እውን እቶም ደቂ ሰብኣይ ኣዲኡ እዮም ኢሉ ንፖሊስ እንተመልከተ፣ ግና ምንም ማስረጃ ስለ ዘይነበሮ ዝተተሓዘ ኣካል ኣይነበረን። ኣዲኡ ኣብ እግራ ብሓያል እያ ተጎዲኣ። በዚ ምኽንያት እውን ናብ ቤት ፍርዲ ብዊልቸር ክትኸይድ ተገደደት። ሳምሶም ኩሉ ነገር ናበይ የምርሕ ከም ዘሎ ክርድኦ ኣይከኣለን። ኩሉ ነገር እዩ ተሓዋዊስዎ። ኣብዚ ማእኸል ግና ብህልኽን ብጽልእን ንሳምራዊት ካብ ኣእምርኡ ፈጺሙ የውፃን። ብጣዕሚ እዩ ጸሊእዋ። ናይ ኣዲኡ ጥዕና እናተጋደደ ብዝኸደ ቁጽሪ ሳምሶም ብጣዕሚ ተጨነቐ። እቲ ፍርዲ ዋላ ነቲ ሰብኣይ ኣዲኡ እንተዝወሃቦ መመረጸ ነይሩ። ሓሳቡ ክእክብ ኣይከኣለን። ድሓር ግን ብዙሕ ኣውሪዱ ምስ ኣደየበ ነዲኡ ንእሽተን ንኽተዕርፍ ናብ ሓፍታ ንእኡ ናብ ሓትንኡ ንኽትኸይድ ኣእመና። መጀመርታ እኳ ንእኡ ገዲፋ ክትኸይድ ድሌት እንተዘይነበራ፣ ግና ድሓር ምስ ኣእመና ብሓሳቡ ተሰማሚዓ ናብ ሓፍታ ኸደት። ኣዲኡ ካብኡ ምስ ረሓቐት ንእሽተን ቀለሎ፣ ምኽንያቱ ብምንም መልክዑ ነዲኡ ክረኽብዋ ስለ ዘይኽእሉ። ብድሕሪኣ ብዙሕ ሓሰበ። ነብኡ ረኺቡ ከፈራርሖ ይሓስብ እሞ ዝርከበሉ ቦታ ሰኣኖ። ናብ ዝተባሃለሉ ቦታታት ኩሉ እንተኸደ ስኢንዎ። ኣቦኡ ድሕሪ እቲ ክሲ ንህይወቶም ብጣዕሚ እዮም ዝሓስቡ። ክሰትዩ እንተደልዮም እውን ንገዝኦም ኣምፂኦም እዮም ዝሰትዩ። ሓደ መዓልቲ ግና ኣብ እንዳ ሳምሶም መንደር ሓደ መሓዝኦም ይመውት እሞ ግድን ክበጽሕዎ ስለ ዘለዎም ይኸዱ። ኣብ መንጎ እዚ ሳምሶም ይሪኦም። ክምለሱ ከለዉ ንእሽተን ምስይሲ ኢሉ ስለ ዝነበረ ሳምሶም ኣብ ደገ ኣፍ ገዝኡ ብምጽናሕ ብድሕሪቶም ብዝሓዞ ረጒድ በትሪ ገይሩ ርእሶም ወቕዖም። ሰብኣይ ዕድመ ደፊኦም ስለ ዝነበሩ ምንም ከይጸንሑ እዮም ሞይቶም። ሽዑ ጎቲቱ ንገዝኡ ኣእትይዎም። ድሕሪኡ ደቁ ብጥርጣረ ናብቲ ገዛ እንትኸዱ ኣቦኦም ሞይቱ ረኸብዎ። ሽዑ ሳምሶም ኣብቲ ገዛ ኣይነበረን እምበር መቐተልዎ ነይሮም። ግና ሳምሶም ካብ ሕጊ ኣየምለጠን። ባዕሉ ኸይዱ ኢዱ ንፖሊስ ሃበ። ናብ ፍርዲ እውን ቀረበ። እቲ ገበን ከም ዝፈጸሞ እንትሕተት ንሱ እውን ከም ዝፈጸሞን ግና በይኑ ከም ዘይኮነን ሓበረ። መን ተባሂሉ እንትሕተት ንናይ ቀደም ኣፍቃሪቱ ዝነበረት ሳምራዊት ሹማ ጸውዐ። ንሳ እውን ኣብ ዘይገበረቶ ተደልያ ተተሓዘት እሞ ንኣስታት 2 ዓመት ተኣሰረት። ድሓር ግን ነፃ ምዃና ተረጋጊጹ ካብ ቤት ፍርዲ ወጸት። ሳምሶም ከኣ 25 ዓመት ተፈሪድዎ ኣብ ቤት ማእሰርቲ ይነብር። ካብ ኩሉ ግና ዘሐጎሶ ንሳምራዊት ሕኒኡ ስለ ዝፈደየ እዩ ነይሩ። ኣብ መንጎ ግና መሕዘኒ ነገር ሰምዐ። ኣዲኡ ምሟታ ሰሚዑ ብፖሊስ ተታሒዙ ክቐብራ ተገይሩ። ድሓር እቲ ውርሲ ምስ ሓፍቱ ማዕረ ተመቒልዎ። ስለዚ ኣሕዋት እታ ክነግረኩም ዝበልኩኹም ዛንታ ነዚኣ ትመስል። ካብዚኣ ብዙሕ ከም ዝተምሃርኩም ኣይጠራጠርን። ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። እዚ ዛንታ ኣብ ሓቀኛ ዛንታ ዝተመርኮሰ እዩ። ነዚ ቻናል ሓደሽቲ እንድሕር ደኣ ኮይንኩም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ኣብዚ ቻናል ሒዝናልኩም እንቐርብ ዛንታታት እንተ ደኣ ፈቲኹምዎ ላይክ ምግባር ኣይትስነፉ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ።